ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቻምፒዮን ካልኣይ ዲቪዥን ኩዕሶ እግሪ ዞባ ማእከል ዝሓለፈ ቀዳም ብክልተ ግጥማት ቀጺሉ ተኻይዱ። ኣብዛ ዕለት ኣብ ምድብ ሀ ዝርከባ ክለባት እየን ተጋጢመን። ፈለማ ድማ ከክልተ ግዜ ተሳዒረን ዘለዋ ጸጸራት ኣንጻር ሰምበል ገጢመን። ሰምበል ዋላ እኳ ኣቐዲማ ኣብ መበል 25 ደቂቕ ካብ ስዒድ ዓብዱ ብዝረኸበታ ሸቶ 1-0 መሪሓ እንተነበረት፣ ጸጸራት ግን ኣከታቲላ ኣብ መበል 34 ከምኡውን ኣብ መበል 36 ደቃይቕ ካብ ሃኒባል ሚካኤልን ሳይሞን ሚካኤልን ብዝረኸበተን ክልተ ሸቶታት ንዕረፍቲ 2-1 መሪሓ ወፂኣ። ጸጸራት ኣብ ካልኣይ እብረ እውን ካብ ሃኒባል ሚካኤል ክልተ ሸቶ ወሲኻ ብናይ 4-1 ውፅኢት ፋልማይ ዓወታ ጸምቢላ። ሰዓት 4 ድሕሪ ቀትሪ ኣባሻውል ኣንጻር ጎዳይፍ ገጢመን። ጸወታ 2 ደቂቕ ጥራይ ምስ ተላዕሎ ኣባሻውል ብመንገዲ ሴም ግርማይ መሪሕነት ዝተሓዘታ ሸቶ ረኺባ። ይኹን እምበር ጎዳይፍ ብዝገበረቶ ጻዕሪ ኣብ መበል 24 ከምኡውን ኣብ መበል 38 ደቃይቕ ካብ ዓወት መሓርን ጽንዓት ሽመንድን ሸቶታት ካብ ምርካብ ኣይተዓንቀጸትን። 2-1 መሪሓ ድማ ንዕረፍቲ ወፂኣ። ድሕሪ ዕረፍቲ ዝተመዝገበ ሸቶ ብዘይምንባሩ ድማ ጎዳይፍ 3 ነጥቢ ብምውሳድ ሙሉእ 9 ነጥቢ ትግስግስ ኣላ። ኣብ ዞባ ጋሽ ባርካ ከተማ ባረንቱ ካብ መቐጸልታቲ ብደረጃ ሃገር ዝስራሓሉ ዘሎ ኣብ ኩዕሶ እግሪ ተውህቦ ዘለዎም ትሕቲ 15 ዓመት ዝዕድሚኦም ተጻወትቲ ናይ ምልላይ መደብ ብቐደም 9 ታሕሳስ ተጀሚሩ። እዚ ፕሮጀክት ሃገራዊ ፌደሬሽን ኩዕሶ እግሪ ኤርትራ ዝተመወለ ኮይኑ ድሕሪ 2 ዓመት ብደረጃ ሃገር ብቕዕቲ ናይ ትሕቲ 17 ዓመት ሃገራዊት ጋንታ ንምምስራት ዝዓለመ ምዃኑ ይግለጽ። ብተመሳሳሊ ከምቲ ኣብ ዞባታት ደቡብ፣ ዓንሰባ፣ ሰሜናዊ ቀይሕ ባሕርን ማእከልን ዝተኻየደ ምብጋስ ድማ ኣብዚ ዞባ 25 ደቂ ተባዕትዮን 25 ደቂ ኣንስትዮን ብድምር 50 ተጻወትቲ ተፈልዮም ኣለዉ። ኣብቲ ኣጋጣሚ ዳይሬክተር ክፍሊ ባህልን ስፖርትን ዞባ ጋሽ ባርካ ኣቶ ኢድሪስ ሳልሕ ኣብ ዘስምዖ ቃል፣ እዚ መደብ ንዞባን ሃገርን ዘለዎ ረብሓ ዓብዩ ድሕሪ ምባል፣ ኣካየድቲ እዚ መደብ ብቐጻሊ ብምክትታል ምግባር ንዝተወሰኑ ዕላማታት ንምውቃዕ ክጽዕቱ ተማሕጺኑ። ዋና ጸሓፊ ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ሙልጌታ ገብረትንሳኤ ብወገኑ፣ ዞባ ጋሽ ባርካ ኣብዚ መደብ ንሃገራዊት ጋንታ ዝበቕዑን ንዞባውያን ክለባት ዝምግቡን ተጻወትቲ ኣብ ምፍራይ ተርኡ ክጻወት ጸዊዑ። ኣብቲ ዕለት ሃገራዊ ፌደሬሽን ኣብ ምትግባር እዚ መደብ ዝሕግዝ ናውቲ ስፖርትን መሳርሒ መጽሓፍን ነቲ ዞባ ኣበርኪቱ። ብኻልእ ወገን ሃገራዊ ፌደሬሽን ኩዕሶ እግሪ ንኣስታት 100 ኢንተርናሽናል ፌደራልን ደያኑ ካብ ዕለት 1 ክሳብ 10 ታሕሳስ ሳልሳይ ረብዒ ዓመት ፈተና ኣካላዊ ብቕዓት ወይ ድማ ፊዚካል ቴስት ኣካይዱ። ዕላማ እዚ ብሓሙሽተ ኢንስትራክተራት ዝተመርሐ ፈተና ኣካላዊ ብቕዓት ደያኑ ንምርግጋጽን ንዝመጽእ እዋን ዝካየዱ ውድድራት ምድላዋትን ምዃኑ ካብቲ ፌደሬሽን ዝተረኽበ ሓበሬታ የረድእ። ማንቸስተር ዩናይትድ ዝመጽእ ክረምቲ ውዕሉ ንዘብቅዕ ፈረንሳዊ ኣጥቃዓያ ኣንቶኒ ማርሻል ውዕሉ ከተናውሓሉ መደብ ከም ዘይብላ ዘ ኣትለቲክ ሓቢራ። ማንቸስተር ዩናይትድ ንኮንትራት ማርሻል ንተወሳኺ 1 ዓመት ናይ ምንዋሕ ኣማራጺታት እኳ ኣብ ኢዳ እንተለዋ ብቁመናቲ ኣጥቃዓይ ሕጉስቲ ብዘይምዃና ግን ዝመጽእ ክራማት ኮንትራቱ ድሕሪ ምዝዛም ድሕሪ 9 ዓመታት ጻንሒቱ ኣብ ኦልድ ትራፎርድ ብነጻ ከተፋንዎ ምዃና እታ መርበብ ሓበሬታ ወሲኻ ገሊጻ። ብዘይካዚ እዛ ጋንታ ኣብ ወርሒ ጥሪ ዝሓሸ ዝበለቶ መጠን ገንዘብ እንተረኺባትሉ እውን ቁሩብ ትርፊ ንምርካብ ኣብ ወርሒ ጥሪ ብምሻጥ ምውፅኡ ካብታ ጋንታ ከተቀላጥፈሉ ከም እትኽእል ይንገር። ኣሰልጣኒ ማንቸስተር ዩናይትድ ኤሪክ ተን ሃግ ኣብ ዝሓለፈ እዋን ንመጻኢ ማርሻል ተሓቲቱ ኣብ ዝሃቦ ምላሽ፣ እታ ጋንታ ማርሻል ንዝርከቦም ዝመጽእ ክረምቲ ውዕሎም ንዘብቅዑ ኣርባዕተ ተጻወትቲ ውዕሎም ንምሕዳስ ኣብ ዘተ ከም ዘላ እዩ ገሊጹ ነይሩ። ኣሮን ዋን ቢሳካ፣ ቪክቶር ሊንዶልፍን ሃኒባል ሜጅብርን ከም ማርሻል ብተመሳሳሊ ድሕሪ ምዝዛም ናይዚ ዓመተ ስፖርት ናይ ዩናይትድ ኮንትራቶም ዘብቅዑ ተጻወትቲ ሬድ ዴቪልስ እዮም። ኣብ 2015 ካብ ፈረንሳዊት ክለብ ሞናኮ ብኣስታት 36 ሚልዮን ፓውንድ ናብ ማንቸስተር ዩናይትድ ዝተጸንበረ ማርሻል ኣብ 8 ዓመታት ግዜኡ ኣብ ዩናይትድ ኣብ ዘካየዶም 317 ግጥማት 90 ሸቶታት ዝርከብዎም 55 ናይ ሸቶ ዕድላት ከም ዝፈጠረ ሰነዳቱ የረድኡ። ምስ ምምጻእ ዴንማርካዊ ኣጥቃዓይ ራስመስ ሆይላንድ ናይ ጸወታ ግዜታት ዝተሸራረፎ ማርሻል ኣብዚ ዓመተ ውድድር ኣብ መድረኽ ፕሪምየር ሊግ እንግሊዝ ኣብ ዝተሰለፈሎም 13 ግጥማት ሓንሳብ እዩ ንልዳት ኣንጻር ጋንታ ደፊሩ። ቱርካዊት ክለብ በሽክታሽ ናይ ቅድም ተጻዋታይ ማንቸስተር ዩናይትድ ኤሪክ ቤይሊ ዝርከቦም ሓሙሽተ ኣባላታ ብምኽንያት ድኹም ብቕዓት ካብ ቀዳሜት ጋንታ ኣልያቶም ከም ዘላ ብወግዒ ኣፍሊጣ። ቪንሰንት ኣቡበከር፣ ራሺድ ጌዛል፣ ጂያን ኦናናን ቫለንቲን ሮዘርን ኣሰር ቤይሊ ስዒቦም ብሰንኪ ትሑት ቁመናን ምስ ጋንታ ብዘይምስማዕን ካብ ቀዳሜት ጋንታ በሽክታሽ ተኣልዮም ዘለዉ ተጻወትቲ እዮም። ዝሓለፈ ዓመት ብልቓሕ ኣብ ማርሴ ተጻዊቱ ኣብ ክረምቲ ናብ ኣደ ክለቡ ማንቸስተር ዩናይትድ ዝተመልሰ ኤሪክ ቤይሊ ኣብ ወርሒ መስከረም ናይዚ ዓመት እዩ ናብ ብሽክታሽ ተጸንቢሩ። ቤይሊ ኣብ ሓዳስ ክለቡ ብሽክታሽ ሸሞንተ ግጥማት ጥራይ እዩ ኣሳሊጡ። እዞም ኣቐዲሞም ዝተገልጹ ተጻወትቲ ምስታ ጋንታ ዝኣሰርዎ ውዕል ከም ዘለዎ ዝቕጽል ኮይኑ፣ ካብ ልምምዳት ቀዳመይቲ ጋንታ ተኣልዮም ክሳብ ዘይተወሰነ ግዜ ካብታ ጋንታ ክርሕቁ እዮም ተገይሮም ዘለዉ። ብኣሰልጣኒ ሬዛ ካሊምባይ እትዕለም ብሽክታሽ ኣብዚ እዋን ኣብ ሊግ ቱርኪ ካብ መራሒት ዘለዋ ፈነርባችን ጋላታሳራይን ብ14 ነጥቢ ድሒራ ኣብ ሓሙሻይ ተርታ ተሰሪዓ ኣላ። እዛ ጋንታ ኣብ መድረኽ ኤውሮፕያን ኮንፈረንስ ሊግ እውን ካብ ሓሙሽተ ናይ ምድብ ግጥማት ኣብ ኣርባዕተ ተረቲዓ ብኣግኡ ካብቲ ውድድር ካብ ዝተገለፋ ክለባት እያ። ኣብ 2016 30 ሚልዮን ፓውንድ ወጻኢታት ተገይርሉ ካብ ቪያሪያል ናብ ማንቸስተር ዩናይትድ ዝተጸንበረ ኤሪክ ቤይሊ ኣብ ኦልድ ትራፎርድ ኣብ ጽናሕሎም ሸውዓተ ዓመታት ብሰንኪ ተደጋጋሚ መስበርትን ትሑት ቁመናን ነታ ናይ ከተማ ማንቸስተር ጋንታ ኣብ 113 ግጥማት ጥራይ እዩ ክውክላ ተራእዩ። ከም ቤይሊ ብተመሳሳሊ ካብ ቀዳመይቲ ጋንታ ተኣልዮም ዘለዉ ካሜሮናውያን ቪንሰንት ኣቡበከርን ኦናናን ኣብዚ ዓመት እዮም ናብታ ጋንታ ተጸንቢሮም። ፈረንሳዊ ናይ የማን ተኸላኻላይ ሮዜርን ኣልጀርያዊ ናይ ክንፊ ኣጥቃዓይ ጌዛልን ካብ 2020 ኣትሒዞም ኣብታ ጋንታ ዝጸንሑ ተጻወትቲ እዮም። ቸልሲ ንተኸላኻላይ ባየር ለቨርኩሰን ጆናታን ታህ ናብ መሳርዓ ንምጽንባር ድሌት ከም ዘለዋ ኣብ ጀርመን ዝመደበራ ኪከር ዝተባህለት ማዕከን ዜና ኣጋዊሓ። ኣባል ሃገራዊት ጋንታ ጀርመን ንምዃን በቒዑ ዝርከብ ጆናታን ታህ ብቸልሲ ከም ናይ መጻኢ ተካኢ ቲያጎ ሲልቫ ገይሩ እዩ ዝውሰድ። እዚ ተኸላኻላይ ኣብ ክረምቲ ብተለጢፍሉ ዘሎ 18 ሚልዮን ፓውንድ መፍረሲ ውዕል ካብታ ጀርመናዊት ክለብ ናይ ምውጻእ ተኽእሎ ኣለዎ። ይኹን እምበር ከም ማንቸስተር ዩናይትድን ሊቨርፑልን ዝኣመሰላ ክለባት ንኩነታት ታህ ብቐረባ ይከታተላ ብምህላወን ቸልሲ ኣብ ምፍራም እዚ ብሉጽ ተኸላኻላይ ብድሆታት ከጋጥማ ከም ዝኽእል ይግመት። ጆናታን ታህ ኣብ ለቨርኩሰን ክሳብ 2025 ዘጽንሖ ኮንትራት ዘለዎ ተኸላኻላይ እዩ። ናይ ክልተ ሳምንታት መሪሕነት ፕሪምየር ሊግ እንግሊዝ ተረኪባ ዝጸንሐት ኣርሰናል ብቐዳም ኣብ ቪላ ፓርክ ብኣስቶን ቪላ 1-0 ድሕሪ ምስዓራ ኣብ ልዕሊ ክሪስታል ፓላስ ዝተዓወተት ሊቨርፑል መሪሕነት እቲ ሊግ ከም ዝተረከበታ ዝፍለጥ እዩ። ኣርሰናል ኣብ ግጥም ኣንጻር ኣስቶን ቪላ ኣብ መወዳእታ ደቓይቕ ብመንገዲ ካይ ሃቨርትዝ ሸቶ ኣመዝጊባ እኳ እንተነበረት፣ ነቲ ግጥም ዝመርሕ ዝነበረ ማእከላይ ዳኛ ጃሬድ ጊለት ግን ነታ ሸቶ ብኢድ ተተንክያ ብምባል ነታ ሸቶ ድሕሪ ምስራዙ ንብርክት ዝበሉ ተንተንቲ ስፖርት ኣብ ክትዕ ሸሚሙ እዩ። ብውሳነ ማእከላይ ዳኛ ዝጓሃዩ ደገፍቲ ኣርሰናል ድሒሮም ድሕሪ ዘካየድዎ መጽናዕቲ ኣንጻር ቪላ በዲልና ዝበልዎ ማእከላይ ዳኛ ጃሬድ ጊለት ዕሉል ደጋፊ ሊቨርፑል ምዃኑ ኣረጋጊጾም። በዚ መሰረት ጊለት ዝድግፋ ክለቡ ሊቨርፑል ኣብ እትገጥመሉ ግዜ ንጸወታኣ ክመርሕ ኣይፍቀዶን እዩ። ብኣንጻሩ ቀንዲ መቐናቕንቲ ሊቨርፑል ዝኾና ክለባት ንዘካየድኦ ግጥም ግን ናይ ምምራሕ ፍቓድ ኣለዎ። ደገፍቲ ኣርሰናል ጊለት ንሊቨርፑል ንምርባሕ ከም ዝዓመጾም እዮም ኣብ ገጻት ማሕበራዊ መራኸቢታት ተቓውሞኦም ኣብ ምግላጽ ዝርከቡ። ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ኣብ ናይ ተሃድሶ ግዜ ዘሎ ኣጥቃዓይ ኤርሊንግ ሃላንድ ንቐዳመይቲ ጸወታ ዋንጫ ክለባት ዓለም ማለት 19 ታሕሳስ ብቑዕ ክኸውን ተስፋ ገይሩ ምህላዉ ተዛሪቡ። ሃላንድ ሰረዚ ኣጋጢምዎ ዘሎ መጉዳእቲ ብቕድሚ ትማሊ ጋንትኡ ካብ ድሕሪት ተበጊሳ ንሉቶን ታውን 2-1 ኣብ ዝሰዓረትሉ ጸወታ ኣይተሰለፈን። ሃላንድ ድሕሪ ናይ ቪላ ጸወታ ዳርጋ ብግቡእ ክኸይድ ኣይከኣለን። ቅድሚ ጸወታ ሉቶን ግና ኣዝዩ ዝሓሸ ይስምዖ ከም ዘሎን ብዘይ ቃንዛ ክኸይድ ከም ዝኸኣለን ነጊሩኒ። ዶክተር ክለብና ድማ ከመይ ምምሕያሽ ከም ዝገብር ዕለት ብዕለት ክንሪኦ ምዃንና ነጊሩና ኣሎ። ዝመጽእ ቀዳም ንጸወታ ኣንጻር ክሪስታል ፓላስ ግን ድሉው ዝኸውን ኣይመስለንን። እንተኾነ ክንሪኦ ኢና ኢሉ ብሰንበት ድሕሪ ኣርባዕተ ግጥማት ፋልመይቲ ናይ ሊግ ዓወት ዘስተማቐረ ፔፕ ጓርዲዮላ። ዋንጫ ክለባት ዓለም 2023 ሰሉስ 12 ታሕሳስ ኣብ ስዑድ ዓረብ ክጅምር እዩ። ጎብለል ኤውሮጳ ዝኾነት ማንቸስተር ሲቲ ድማ ዝመጽእ 19 ታሕሳስ ፋልመይቲ ጸወታ ከተካይድ እያ። እዚ ውድድር 22 ታሕሳስ መጋረጅኡ ክዓጽ እዩ። ወላዲት ኣከፋፋሊ ክለብ ጁቬንቱስ ኣድሪያን ራቢዮት ነቲ ወዳ ምስ ክለቡ ሓድሽ ውዕል ክፍርም ተሰማሚዑ ዝብል ወረ ሓሶት ምዃኑ ኣፍሊጣ። እዛ ቬሮኒክ ዝስማ ወኪል እዚ ተጻዋታይ ዝኾነት ኣደ ሓሶት እዩ፣ ኣድሪያን ዛጊት ዝኾነ ኣይወሰነን ዘሎ ኢላ። ፈረንሳዊ ኣድሪያን ራቢዮት ኣብ ከተማ ቱሪን ዘጽንሖ ውዕል ኣብ ሰነ 2024 እዩ ዘብቅዕ። ካሪም ቤንዘማ ናይ ሕልሚ ጋንታ ክሃንጽ ዕድል ኣብ ዝተዋህበሉ ንወዲ ጋንቱ ዝነበረ ክርስቲያኖ ሮናልዶን ናይ ቅድም ተጻዋታይ ባርሴሎና ሊዮኔል ሜሲን ብዘይምጥቃሱ ንብዙሓት ወገናት ኣገሪሙ። ንሱ ኣብቲ 11 ተጻወቲ ዝመረጸላ ጋንታ ንሓላው ልዳት ማኑዌል ኑዌር፣ ተኸላኸልቲ ዳኒ ኣልቨስ፣ ፔፐ፣ ሰርጆ ራሞስን ማርሴሎን፣ ኣከፋፈልቲ ክላውዶ ማከለሊ፣ ፖል ፖግባ፣ ዚነድን ዚዳን፣ ኣጥቃዕቲ ሮናልዲኖ፣ ብራዚላዊ ሮናልዶ ከምኡውን ንነብሱ ቤንዘማ እዩ መሪጹ። ኣሰልጣኒ ሃገራዊት ጋንታ ፈረንሳ ዲዲየር ዲሻምፕ፣ ፈረንሳ ምባፐ ኣብ ዝሃለወሉ ዝያዳ ዝበርትዐት ድያ ተባሂሉ ኣብ ዝተሓተተሉ፣ ብርግጽ ከምቲ ኣርጀንቲና ሜሲ ኣብ ዝሃለወሉ፣ ፖርቱጋል ድማ ምስ ሮናልዶ ዝብርትዓ ማለት እዩ። እዞም ክልተ ድንቂ ተጻወትቲ ንጋንታታቶም ዝበለጻ እዮም ዝገብርወን ክብል፣ እዚ ሓለቓ ጋንትኦም ማዕረ እዞም ብሉጻት ተጻወትቲ ኣገዳሲ ምዃኑ ኣፍሊጡ። እምበኣርከ ዝኸበርኩም ተዓዘብቲ፣ ናይ ሎም ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።